ከይኣተወት ከላ ንስላሴ ተቋይቋቶ ገለ መለ ኢልኪ ኣዕሊልክኒ። ኩሉ ግዜ ወይነይ ካብ ገዝኦም ክትብገስ ከላ ስላሴ ቦይ ከምዚ እንዳበለት እያ ትኸይድ። ናብቲ ፊርካ ገለ ገለ። ምስ ሓመመት ትዛረብ ደሓን እምበኣር እዚ ፈዲኻኒ፣ እዚ ፈዲኹምኒ ትብል፣ ኣነ ከ እንታይ እያ ትብል ዘላ? ወይኔ ምስ በላ ንስላሴ፣ ኣነሲ ከኸንስረኒ፣ ወይኔ በስመ ኣብ በሊ። ሎምስ ከኣ ምስ መላእኽቲ ክትበኣሲ ተበልኳስ፣ ኣነ ከምዚ ገይረ ዘኽበርክዎ፣ ከምዚ ናይ ልባ እኮ እያ። ከምዚ ገይረ ዘኽበርክዎ፣ ከምዚ ገይረ፣ ጸበሊ ዝገበርክዎ የለን። ስላሴ ከምዚ ክትፈድዩኒ፣ ደሓን፣ ደሓን። ትብል ንስኻ ሕነ ክትፈዲኣ ወላ ገለ ክትገብረሎም እያ ኢልካ ኢኻ ትሓስብ። መቸም ዳሕራይ መጺኣ ካብ ሱዳን ምስ መጸት ቀዳመይቲ ሰነይ እንዳ ስላሴ ውሰድኒ ኢላ ተሓውያ ምስ መጸት ማለት እዩ። ቤተክርስትያን እንዳ ስላሴ ከይዳ በቃ ቀርቡለይ ኢላ ተሳሊማ ኣብ ገዛኣ፣ ቅድሚ ገዛኣ እንዳ ስላሴ ውሰድኒ ኢላ ገዛኣ እያ፣ እንዳ ስላሴ እያ ከይዳ። ሕጂ ወይነይ ምስ ስላሴ ብዙሕ ፍቕሪ እዩ ነይርዋ። ነይርዋ፣ እወ፣ እያ። ከምዚ ምስ ሰብ ትዛረብ ደላ፣ ኣነ እንታይ ትብል ደላ፣ ትርእዩኒ ኢኹም ትብል።